ካብ ኩሉ ኩርናዓት ዓለም ንምድባት ኣለና ሚድያ ቲቪ ትከታተሉ ዘለኹም ክቡራት ኤርትራውያንን ፈተውትን ሎሚ ዕለት 26 ነሐሴ 2022 ዓመተ ምህረት እዩ። ነዚ ዕለት እዚ ብምክንያት እቲ ፋሽስታዊ መንግስቲ ኣራት ኪሎ ኣብ ልዕሊ ህፃናት መቐለ ዘካያዶ ደብዳብ ዝወረደ ዕንወት ዝምልከት ናይ ሓዘን መግለፂ ንዝተሓወሶ ንሙሉእ ህዝቢ ትግራይ ኣብ ውሽጥን ኣብ ደገን ንቕርብ ኣለና። እዚ ጉዳይ እዚ ብተደጋጋሚ ግዜ ክርአ ዝፀንሐ ምዃኑ ካብ ማንም ህዝቢ ዝተኸወለ ኣይኮነን። እዚ ዝሓለፈ ናይ ኣስታት 8 ኣዋርሕ ኣይ ሰላም ኣይ ኩናት ብዙሕ ግዜ ውልዕ ጥፍእ እናበለ ክከይፀንሐ ኣብ ተፈላለየ እዋን ከዓ ኣለና ሚድያ ቲቪ ርእቶና ክንገልፅ ፀኒሕና ብዛዕባ እዚ ጉዳይ እዚ ሳዕብን ከምዝኣመሰለ ክመፅእ ከም ዝኽእል ኣይ ሰሓትና እየን። እምበኣር ነዚ ናይ ሎም መዓልቲ ኣርሜናዊ ደብዳብ ዝምልከት ኣብ ክንዲ ንቕራናሲ ንጓዕማማት ዝብል ኣርእስቲ ሂብና ክንዛረብ መሪፅና ኣለና። ሙሉእ ህዝቢ ዓለም ይከታተለኹም ዘሎ እዚ ቅድሚ ሳልስቲ ዝጀመረ ግሁድ ወራር ኣብ ዝተፈላለዩ ግንባራት ዘሎ ኩነታትን ውፅኢቱን በቢግዚኡ ኣብ ሶሻል ሚድያ ንሰምዖን ንከታተሎ ዘለና ጉዳይ እዩ። ከምኡ ስለ ዝኾነ ከዓ ዝኣከበ ሓይሊ እንተኣከበ ኣብዪ ኣሕመድ ዝኾመረ ኣፅዋር እንተኾመረ ነፈርቲ ኣብ ሰማያት ትግራይ ሕፂፅ እንተበላ ከምኡን ደሮናት ካብ ሰማያት ትግራይ እንተተኮሳን እንተደብደባን ነቲ ዕላማት ሓንጊጡ ዝዋጋእ ዘሎ ህዝቢ ትግራይ ክስዕሮ ከም ዘይክእል ንሱ እውን ይፈልጥ እዩ። እምበኣር ሕጂ ኣብ ክንዲ ንቐራናስቲ ንጓዕማማት ኣብ ልዕሊ ቤት ትምህርቲ መዋእለ ህፃናት ዝተገብረ ደብዳብ ካብቲ ኣብ ዓለም ኣሎ ዝበሃል ዘስካሕክሕ ኣረሜንነት ዝተፈፀመሉ መዓልቲ እዩ። ነዚ ከዓዩ ኣብ ግንባራት ዝጀመሮ ኩናት ምዃን ምስ ኣበዮ ምስ ፈሸለ ገለገለ ኣገደስቲ ክፍለ ሰራዊታት ከም በዓል ቴድሮስ ዝበሃል ኣገዳሲ ክፍለ ሰራዊታት ምስ ተደምሰሱ መላስ ኣብያት ዘይብሎም እናኾኑ ይኸዱ ከም ዘለዉ ይርዮ ስለ ዘሎ ከምኡ ውን ኣሽሓት ምሩኻት ኣብ ሚድያታት መፂኦም ቃላቶም ይሂቡ ስለ ዘለዉ ናይ ቅብፀት ደብዳብ እዩ። እዚ ናይ ዓወት እዚ ናይ ተስፋ ዘይኮነ ናይ ቅብፀትን ናይ መወዳእታ ብድሕረይ ሳዕሪ ኣይቆል ከም ዝበለቶ ኣድጊ እዚ ከዓ ለኻኺምካ ንምኻት ዝግበር ዘሎ ጉዳይ ጥራይ እዩ። ኣብዝ ሓለፉ እዋናት ርኢናዮ ከምዚ ዝኣመሰለ ኣዝዩ ኣነዋሪ ተግባራት ክግበር ከም ዝፀንሐ ክሳብ ኣብ ዝተፈላለየ ከባቢታት ናይ ትግራይ ብፃዕዳ ፎስፎረስ ንህፃናትን ኣድባራትን ክድብድብ ከም ዝፀንሐ ከዓ ናይ ትማሪ ዝነበረት ትዝታ እዩ። እምበኣር እዚ ደብዳብ ናይ መቐለ ኣዝዩ ዘስካሕክሕ እዩ፣ ንምርኣይ እውን ዘፀግም እዩ። ብሓዊ ዝነደደ ሰብ ክትርኢ ህፃናት ዝተቆራረፁ መሓውሮም ኣእዳዎም ዝተቆራረፁ ህፃናት ካብዞም ክሳብ ሕጂ ልዕሊ 17 ሰባት መይቶም ዘለዉ ህፃናት ደቂ 3 ዓመትን 6 ዓመትን ከም ዝርከብዎም ከዓ ካብ ትግራይ ሚድያ ዝተረኽበ ዜናታት ነጊርና ኣሎ። እዚ ከምዚ ኢሉ እናሃለዎ ከዓ በቲ ኣብ ኣዲስ ኣበባ ዘሎ ናይ ኮሚኒኬሽን ቤት ፅሕፈት መንግስቲ ኣብዪ ኣሕመድ ያኢ ጅግንነት ተረኺቡ
ኣብ ቆልዓ ሰበይቲ ዝወዓለ ደብዳብን መቕዘፍትን ከም ሓደ ኣዝዩ ፍሉይ ስርሒት ከም ዝተኸየደ እዚ ደብዳብ እዚ ክቕፅል ምዃኑ ገሊፅዎ ኣሎ። ኮሚኒኬሽን ኣገልግሎት የደረሰን መግለጫ ኣለ ኣቀርቦ ኣለው። መንግስት የተመረጡ የጁንታውን ወታደራዊ ኣቅሞች ይመታል። መንግስት እስካሁን ድረስ ለሰላም በሩን ክፍት አድርጎ ቢጠባበቅም ጁንታው ጥቃቱን ቀጥሎበታል። በመሆኑም የፌዴራል መንግስት ያለ ቅድመ ሁኔታ ለመነጋገር የገለጸው ዝግጅነት እንደተጠበቀ ሆኖ ለጁንታው ጸረ ሰላም እብሪት ምንጭ የሆኑ ወታደራዊ አቅሞችን ኢላማ ያደረገ እርምጃ ይወስዳል። ስለሆነም በትግራይ የምትኖሩ ወገኖቻችን በተለይም የጁንታ ወታደራዊ መሳሪያዎችና ማሰልጠኛዎች ካሉባቸው አካባቢዎች ራሳችሁን እንድታርቁ ይመከራል። ነሐሴ 20 ቀን 2014 ዓ.ም አዲስ አበባ የመንግስት ኮሚኒኬሽን አገልግሎት። አብከባቢ ማስከራ ዘለኹም ጁንታ ዝድምሰሰሉ ጊዜ አኺል ስለዘሎ ነዚ ጸረ ሰላም ዝኾነ ጁንታ ሓንሳቡን ሓዋሩን ንምጥፋእ መንግስቲ ኢትዮጵያ ብቐጻሊ ኣብ ትግራይ ደብዳብ ከካይድ ምዃኑ ከዓ ብወግዒ ገሊጹ ነጊርና ኣሎ። እዚ ከዓ ናይ ዓወት ዘይኮነ ናይ ስዕረት እዩ። ከምዚ ክንገልጾ ፅናሕና ኣብቲ ግንባራት ይጭልገም ስለ ዘሎ ሓንቲ ኪሎ ሜተር ንቅድሚት ገጹ ክደፍእ ከም ዘይክእል ፈሊጡ ስለ ዘሎ እዚ ጉዳይ እዚ ደብዳብ ኣብ መዋለ ህፃናት ኣይተረአየን። ቅድሚ ሕጂ ኣብ ዝሓለፉ እዋናት ቁርባ ዋርሕ ኣብ ዩክሬን ዝነበረ ኩናት ክንሪኦ ከም ዝፅናሕና ገለገለ ናይ ሩስያ ሚሳይላት ቤት ትምህርትታት፣ መዋለ ህፃናት፣ ሆስፒታላት ኣዕንዮም ክንደይ ዝኣክል ህዝቢ መይቱን ተሰዲዱን ከም ዘሎ ንሪኦ ዘለና ጉዳይ እዩ። እዚ ከዓ ልክዕ ሕጂ መቐፅልታ ናይ ዩክሬን ኣብ ትግራይ ዝካየድ ዘሎ ደብዳብ ንዓለም ዘስካሕክሕ ጉዳይ እዩ። እምባርከስ ሙሉእ ህዝቢ ትግራይ እዚ ክመፅእ ከም ዝኽእል ኣይሰሓትካዮን፣ ካብዚ ንላዕሊ እውን ክመፅእ ከም ዝኽእል ኣይንስሕቶን ንግምቶ ጉዳይ እዩ። ኣብ ካልኦት ከተማታት እውን ክካየድ ከም ዝኽእል ምክንያቱ ሕጂ ዓይኒ ይብለይ ስኒ ይብለይ ንህዝቢ ትግራይ ለኻኺምካ ምኻድ ስለ ዝኾነ እዚ ደብዳብን እዚ ህልቂት እዚ ክቕፅል ምዃኑ ዘለና ትፅቢት ክንገልፅ ንደሊ። እምበኣርታ ሓንቲ መፍትሒትን እታ ወሳኒት ዝኾነት ጉዳይ ህዝቢ ትግራይን ሓይልታት ምክልኻል ትግራይን ነዚ ጀሚር ዘሎ ወራር ኣፍሺሉ ፀረ መጥቃዕቲ ብምውሳድ ነዞም ወረርቲ እዚኣቶም ሓንሳብን ሓዋሩን ዘይርሳዕ ትምህርቲ ክህቦም ኣለዎ። እዚ ትምህርቲ እዚ ንህዝቢ ኢትዮጵያ ወይ ነቲ ዝሃልል ዘሎ ብሄር ዘይኮነ ንሙሉእ ህዝቢ ኢትዮጵያን ንሙሉእ ህዝቢ ዓለምን ኣዝዩ ኣገዳሲ ዝኾነ ትምህርቲ ዘድልየሉ ግዜ ምዃኑ ክንሕብር ንደሊ። በዚ ምክንያት እዚ ከዓ ኣብ ዝተፈላለዩ ኩርናዓት ናይ ዓለም ዘለኹም ተጋሩ ኣብ ጎኒ እዚ ከምዚ ዝኣመሰለ ዝግበር ዘሎ ወላ ናይ ፕሮፓጋንዳን ናይ ሚድያን ጥራይ ዘይኮነ ብኣካል ምስላፍ ዘድልዮ ጉዳይ ምዃኑ ከዓ ነገረ መንገድና ክንገልፅ ንደሊ። እዚ ጉዳይ እዚ ናይ ምህላውን ዘይምህላውን እዩ። እዚ ጉዳይ እዚ ኣጥፊኢካ ናይ ምጥፋእ እዩ። እዚ ጉዳይ እዚ እቲ ትማሊ ዝተጀመረ ጀኖሳይድ መቐፀልታ ናት እዩ። ልክዕ ካኹም ስለ ዝኾነ እዚ ዝፀንሐ ናይ ሰላም ተበግሶን ኣካይዳን ኣብዚ ክመፅእ ከም ዝኽእል
ህዝብ ትግራይን መንግስቲ ትግራይን ዝሰሓቶ ኣይነበረን። ሕጂ እውን ትማሊ ክግበር ዝነበሮ ጉዳይ ነይሩ ኣይተገብረን። ከምዝኣመሰለ ሳዕብያን መታን ከይመፅእ ሓይልታት ምክልኻል ትግራይ ምስ መንግስቲ ትግራይ እንታይ ክገብሩ ነይርዎም ብዙሕ ግዜ ክንዛረበሉ ፀኒሕና። ኣብ ዲያስፖራ ዘለዋ ናይ ትግራይ ሚድያታት እውን ክዛረበሉ ፀኒሐን፣ ገለገለ ካልኦት ሰባት ኣብ ዝተፈላለዩ ሶሻል ሚድያ እውን ክዛረብሉ ፀኒሐን። ምክንያቱ ኣብይ ኣሕመድ ናይ ሰላም ሰብ ኣይኮነን። እዚ ንህዝቢ ትግራይ ንምጥፋእ ግዜ ንምሽማት ተዘይኮይኑ ኣብ ናይ ሰላም ጠረጴዛ ኮፍ ክብል ኣይክእልን እዩ። ናይ መነዋራን ናይ ሓሶትን ስለ ዝኾነ እዚ ጉዳይ ከዓ ብዝለዓለ ደረጃ ክቕፅሎ ምዃኑ ኣብ ዝተፈላለዩ ኩርናዓት ክዝረብ ፀኒሐ። ከምኡ ስለ ዝኾነ ከዓ ሕጂ እቲ ብስውር ዝነበረ ኣዘራርባታት ሕጂ ብወግዒ በቲ ናይ ኮሚኒኬሽን ሚኒስተር እዚ ደብዳብ እዚ ክቕፅል ምዃኑ ዓው ኢሉ ኣብ ሚድያ ዘርጊሕዎ ኣሎ። ስለዚ ዝኸበርካ ህዝቢ ትግራይ ኣለና ሚድያ ቲቪ እዚ ሎም መዓልቲ ዝወረደ ሞትን መቕዘፍትን በዚ ኣዝና ንሓዝን ምዃንና ክንገልፀልካ ንደሊ። ንስድራ ቤት ግዳያት ከምኡ ውን ንሙሉእ ህዝቢ ትግራይ ፅንዓት ንምነ። ነዞም በዚ ደብዳብ እዚ ሂወቶም ሓሊፎም ዘለዉ ከዓ ዓበይትን ኣእሽቱን ደቂ ተባዕትዮን ደቂ ኣንስትዮን ኣምላኽ ኣብ ገነቱ ይቀበሎም ክንብል ንደሊ። እምበኣርከስ ካብ ቀረባን ርሑቕን ነዚ ሕፅር ዝበለ ናይ ሎም መዓልቲ ናይ ሓዘን መግለፂ ክትከታተሉ ዝፀናሕኩም ብልቢ ነመስግን። ካልእ ግዜ ምስሉ ኩነታት ዝተኣሳሰር ኣገዳሲ ኣርእስቲ ሒዝና ክንመፅእ ኢና። ክሳብ ሽዑ ከዓ ኣብዘ ዘለኹሞ ሰላም።